ሰላም ዝኸበርኩም ተዓዘብቲ፣ ንሎሚ ምስ ናይ ቅድም ሓላው ልዳት ሃገራዊት ጋንታ ኤርትራን ክለብ ኣዱሊስን ዝነበረ ስምኦን ግደ ዘላለ ትሕዝቶ ኢና ከነቕርበልኩም። ቅድሚኡ ግን ዕለታዊ ዜና ብሽክለታ። ዙር ቱርኪ ሓሙስ 12 ጥቅምቲ ብሓሙሻይ መድረኹ ቀጺሉ ውዒሉ። ኣብዛ መድረኽ ተቐዳደምቲ ካብ ማርማሪስ ተበጊሶም ኣብ ቦድራም ዝተዛዘመት 180.6 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ ኤርትራዊ ተቐዳዳማይ ዳዊት የማነ ሃዲሙ ኣብ ዝወዓለሉ ኣብ ቅድሚት ኣብ ዝነበራ ናይ ዓቐብን ናይ ነጥብን ውድድራት ክኸስበለን ክኢሉ። ኣብ መወዳእታ ግን ዕድል ኣይገበረን፣ ብዓባይ ጉጅለ ተጎቢጡ። ኣብ መወዳእታ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ጀርመናዊ ኣባል ጋንታ ቦራ ኒኮ ደንዝ ንውድድሩ ብ4 ሰዓትን 26 ደቂቕን 27 ካልኢትን ብምዝዛም ዕዉት ሓምሻይ መድረኽ ዙር ቱርኪ ኮይኑ። እንግሊዛዊ ማቲው ዎልስን ቤልጁማዊ ሴስ ቦልን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ተርታ ሒዞም ኣትዮም። ኣብዛ መድረኽ ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከይከሰሩ ኣባላት ቱርካዊት ክለብ ቤይኮዝ ናትናኤል ብርሃነ መበል 68፣ ጴጥሮስ መንግስ መበል 74፣ ኣባል ጀርመናዊት ክለብ ባይክ ኤድ ዳዊት የማነ ድማ መበል 79 ተርታ ሒዙ ውድድሩ ዛዚሙ። በዚ መሰረት ካዛኪስታናዊ ኣሌክሰይ ሉሴንኮ ብ18 ሰዓትን 49 ደቂቕን 20 ካልኢትን ንዙር ቱርኪ ብመሪሕነቱ ይቕልስ ኣሎ። ጀርመናዊ ቤንዝ ቢሆ ብ16 ካልኢታት ድሒሩ ይስዕቦ። ኮሎምቢያዊ ሃሮልድ ታጀዳ ብ33 ካልኢታት ድሒሩ ሳልሳይ፣ ዳዊት የማነ መበል 12፣ ናትናኤል ብርሃነ መበል 39፣ ጴጥሮስ መንግስ ድማ መበል 89 ተርታ ሒዞም ኣለዉ። ብነጥቢ ኣባል ግሪን ፕሮጀክት ሉካ ኮልናጊ ብ47 ነጥቢ ቀዳማይ ኮይኑ ክመርሕ ጀሚሩ። ቤልጂማዊ ያስፐር ፊሊፕሰን ብ45 ነጥቢ ይስዕቦ። ሆላንዳዊ ሴስ ቦል ብ39 ነጥቢ ሳልሳይ፣ ዳዊት የማነ ብ12 ነጥቢ መበል 17 ተርታ ሒዙ ኣሎ። ካዛኪስታናዊ ኣሌክሰይ ሉሴንኮ ብ16 ነጥቢ ኣንበሳ ዓቐብ ዙር ቱርኪ ኮይኑ ይቕጽል ኣሎ። ኣውስትራልያዊ ጀይ ቫይን ተመሳሳሊ ነጥቢ ብመዓልቲ ተበሊጹ ይስዕቦ። ጀርመናዊ ቤንዝ ቪሆ ብ13 ነጥቢ ሳልሳይ ተርታ ክሕዝ እንከሎ፣ ዳዊት የማነ ብ7 ነጥቢ ሻድሻይ ተርታ ተሰሪዑ ኣሎ። ብጋንታ ቦራ ሃንስግሮ መሪሕነታ ዓቂባ ኣላ። ዙር ቱርኪ ዓርቢ 13 ጥቅምቲ ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 193.3 ኪሎ ሜተር ዝርሕቀት ውድድር ከካይዱ እዮም። ካብቶም ብመንገዲ ዞባ ዓንሰባ ፈርዮም ኣብ ክለባት ዞባ ማእከል ዝደመቑ ሓለውቲ ልዳት እዩ። ብዝነበሮ ኣካላዊ ቁመና ብመኣዝን ተቐሊዐን ንዝመጻ ኳዕሳሱ ኣብ ምምካን ልዑል ብልጫ ከም ዝነበሮ ይንገረሉ። ኣብ ሓደ ኣህጉራዊ ጸወታ ድማ ብሉጽ ተጻዋታይ ኮይኑ ተለቂሑ። ኣብ ናይ ጸወታ ግዜኡ ንከባቢ ሓሙሽተ ዝኣኽላ ክለባት ወኪሉ ስሙር ናይ ጸወታ ግዜ የሕሊፉ። ንዓባይ ክለብ ኣዱሊስ ን12 ዓመታት ብተኣማንነት ዘገልገለ ብሉጽ ሓላው ልዳት ዝነበረ እዩ ስምኦን ግደ። ስምኦን ግደ ካብ ወላዲቱ ኣለም ተስፋዝጊ ከምኡውን ካብ ወላዲኡ ኣቶ ግደ ወልደማርያም ኣብ 1979 ኣብ ከተማ ከረን ተወሊዱ። ስምኦን ግደ ፍልጠት ዝምእርረሉ ዕድመ ምስ በጽሐ ናይ መባእታ ደረጃ ትምህርቱ ኣብ ቤት ትምህርቲ ደዓሪት፣ ናይ ማእከላይን ካልኣይን ደረጃ ትምህርቱ ድማ ኣብ ካልኣይ ደረጃ ቤት ትምህርቲ ከረን ተኸታቲሉ። ስምኦን ከም ኩሉ ኤርትራዊ ቆልዓ ኣብ ገዛውቱ ብጨርቂ ኩዕሶ ብዝተሰርሓ ኳዕሳሱ እናተጻወተ እዩ ዓብዩ። ሰለስተ ዓበይቲ ኣሕዋቱ ኣብ ቦታ ሓላው ልዳት ይጻወቱ ብምንባሮም ድማ ንስምኦን ኩዕሶ ኣብ ጉዝያ ጸኒሓቶ እንተተባህለ ካብ ሓቂ ዝረሓቐ ኣይኮነን። ኣብ ናይ ንእስነት ግዜ ዝኾነ ቆልዓ ኣብ መስመር መጥቃዕቲ ከምኡውን ኣብ መስመር ምክልኻል ክጻወት እዩ ዝመርጽ። ንመስመር ሓላው ልዳትን ምክፍፋልን ከም ዝድለ ኣድህቦ ኣይወሃበን እዩ። ብወገን ስምኦን ግደ ግን ከምቲ ኣቐዲሙ ኣብ ላዕሊ ዝተገልጸ ሰለስተ ዓበይቲ ኣሕዋቱ ከም ሓለውቲ ልዳት ኮይኖም ይጻወቱ ብምንባሮም ብናቶም ጽልዋ ተደሪኹ እዩ ኣብቲ ንክትጻወተሉ ብዙሕ ተመራጺ ዘይነበረ መስመር ሓላው ልዳት ክጻወት መሪጹ። ኣብ 1994 ድማ ንዞባ ዓንሰባ ኣብ ናይ ቤት ትምህርቲ ጸወታታት ወኪሉ ናይ ምጽዋት ርሒብ ዕድል ረኺቡ። ክሳብ 1997 ድማ ንዞብኡ ዞባ ዓንሰባ ኣብ ናይ ኣብያተ ቤት ትምህርቲ ግጥማት ብሉጽ ደረጃ ንኸተምጽእ ልዑል እጃሙ ኣበርኪቱ። ስምኦን ግደ ንዘርእዮ ዝነበረ ብቕዓት ብቐረባ ትከታተል ዝነበረት ጋንታ ስቴላ ናብ መሰርዓ ብምጽንባር ኣብ ናይ ካልኣይ ዲቪዥን ውድድራታ ልዳታ ክሕልወላ ምስኣ ጸንቢራቶ። ኣብ ቅልጡፍ ዕብየት ዝነበረ ስምኦን ኣብ ካልኣይ ዲቪዥን ሓደ ዓመት ድሕሪ ምጽዋቱ ኣብ 1998 ናብ ቀዳመይቲ ጋንታ ስቴላ ብምስጋር ኣብ ቀዳማይ ዲቪዥን ውድድራት ከተማ ከረን ክረአ ግዜ ኣይወሰደሉን። ኣብቲ ዓመት ብሉጽ ብቕዓት ድሕሪ ምንጽብራቑ ድማ ኣባል ናይታ ብጋንታ ናቕፋ ዝተጸውዐት ካብ ሽዱሽቲኤን ዞባታት ሃገርና ብዝተዋጽኡ ተጻወትቲ ዝቖመት ናይ ትሕቲ 17 ዓመት ጋንታ ተመሪጹ ናብ ሃገራት ስካንዲኔቭያ ተጓዒዙ። ስምኦን ካብ ሽወደን ምስ ተመልሰ ወርሒ ኣብ ዘይመልእ ግዜ ኣባል ናይታ ብግብጻዊ ኣሰልጣኒ ሙሹር ዑስማን ትእለ ዝነበረት ሃገራዊት ጋንታ ኤርትራ ትሕቲ 20 ዓመት ኮይኑ ተመሪጹ። ኣብቲ ኣብ ኬንያ ዝተኻየደ ውድድራት ሴካፋ ድማ ንኣግማል ቀይሕ ባሕሪ ወኪሉ ተጻዊቱ። ዓመተ 2000 ንስምኦን ግደ ፍልይቲ ዓመት እያ ነይራ። ኣብቲ ዓመት ሓንቲ ካብ ዓበይቲ ክለባት ኤርትራ ዝነበረት ጋንታ ህንጻ ምስኣ ንኽጻወት ካብ ከረን ናብ ኣስመራ መጺኡ ብቕዓቱ ከንጸባርቐሉ ዝኽእለሉ በሪ ከፈተትሉ። ይኹን እምበር ኣብቲ ግዜ ጋንታ ህንጻ ብናይቲ ግዜ ኣቃውማ ኣዝዮም ብሉጻት ዝበሃሉ ሓለውቲ ልዳት ኣብ መሳርዓ ጸንቢራ ብምንባራ፣ ስምኦን ነዞም ሓለውቲ ልዳት በሊጹ ቀዋሚ ሓላው ልዳት ክኸውን ከቢድ ብድሆ እዩ ኣጋጢምዎ። ምስ ህንጻ ኣብ ዝጸንሓሎም ክልተ ዓመታት ድማ እኹል ናይ ጸወታ ግዜ ከይረኸበ ናብ ኣዱሊስ ተሰጋጊሩ። ስምኦን ግደ ኩሉ እቲ ኣብ ከረን ዝለመዶ መነባብሮ ይኹን ኣገባብ ኣጻውታ ሓዲጉ እዩ ብመንገዲ ህንጻ ናብ ኣስመራ ተጓዒዙ። ንቐዳሞት ክልተ ዓመታት ንህይወት ኩዕሶ እግሪ ዞባ ማእከል ክለምዶ ከም ዝተሸገረ እዩ ስምኦን ግደ ከይሓብአ ዝገልጽ። ኣብ ኣዱሊስ እውን ንስምኦን ካብ ናይ ህንጻ ብዘይፍለ ብድሆ እዩ ጸኒሕዎ። ኣብ 2004 ኣዱሊስ ብዘይ ስምኦን ግደ ሓሙሽተ ሓለውቲ ልዳት ሓቒፋ ብምንባራ፣ ስምኦን ነዞም ሓለውቲ ልዳት ብቁመና በሊጹ ናይ ምስላፍ ዕድል ክረክብ ከቢድ መስገደል እዩ ኣብ ቅድሚኡ ጸኒሕዎ። ይኹን እምበር ብኣጋጣሚ ንዝረኸባ ዕድል ተጠቒሙ ኣብ ኣዱሊስ ቦትኡ ምስ ቀዳሞት ተሰለፍቲ ብምውሓስ ካብ ኣባል ዓባይ ሃገራዊት ጋንታ ኤርትራ ምዃን ብተወሳኺ ብውልቁን ብጋንታን ድሙቕ ዓመተ ስፖርት እዩ ከሕልፍ ክኢሉ። እታ ጋንታ ንኽልተ እዋን ቻምፕዮን ዞባ ማእከል ኣብ ዝኾነትሉ ኣጋጣሚ ድማ ስምኦን ግደ ከም ስም ወላዲኡ ልዑል ከም ዝነበረ ኣይርሳዕን። ኣብ 2011 ሃገራዊ ሊግ ኣብ ዝጀመረሉ እዋን ስምኦን ናይ 12 ዓመታት ጻንሒቱ ምስ ክለብ ኣዱሊስ ዛዚሙ ናብ ዝዓበየሉ ከተማ ከረን ተመሊሱ ምስ ጋንታ ዓንሰባ ተጸንቢሩ። ኣብ ዓንሰባ ሓደ ዓመት ድሕሪ ምጽዋቱ ኣብ ዝቐጸለት ዓመት ናብ ናይ ሚኒስትሪ ጥዕና ጋንታ ሰበርቀጠ ተሰጋጊሩ። ኣብ ሰበርቀጠ ኬንዩ ሓደ ዓመት ኣይቀጸለን። ኣብ 2013 ናብ ባጽዕ ኣምሪሑ ናብ ሲሚንቶ ተጸንቢሩ፣ ንኽልተ ዓመታት ድማ ምስ ሲሚንቶ ተጻዊቱ። ኣብ 2015 ሊግ ኤርትራ ድሕሪ ደው ምባሉ ንፈተነ ናብ ሱዳን ተጓዒዙ። ኣብ ሱዳን ንሽዱሽተ ኣዋርሕ ዝኣክል ጸኒሑ ድማ ናብ ሃገሩ ተመሊሱ፣ ምስ ናይ ከረን ጋንታ ኣልሂላል ንኽልተ ዓመታት ተጻዊቱ። ንኽልተ ዓመታት ኣከታቲሉ ድማ ዘውዲ ሻምፕዮን ከተማ ከረን ደፊኡ። ስምኦን ምስ ኣልሂላል ድሕሪ ዘሕለፈን ክልተ ብሉጻት ዓመታት፣ ኣብ 2019 ናብ ጋንታ ዓንሰባ ተመሊሱ፣ ንሓደ ዓመት ድሕሪ ምጽዋት ብወግዒ በጃ ኢዱ ሰቒሉ። ካብ 1994 ኣትሒዙ ኣባል ሃገራዊት ጋንታ ኤርትራ ክኸውን ዝበቕዐ ስምኦን ግደ፣ ኣብ ናይ ጸወታ ግዜኡ ንኣግማል ቀይሕ ባሕሪ ወኪሉ ምስ ጋንታ ናቕፋ ኣብ 1994 ኣብ ሽወደን፣ ኣብ 1998 ኣብ ኬንያ፣ ኣብ 2005 ኣብ ሩዋንዳ፣ ኣብ 2006 ኣንጻር ሃገራውያን ጋንታታት ስዋዚላንድን ኣንጎላን፣ ኣብ ስዑድ ዓረብ፣ ታንዛንያ፣ ሱዳን፣ ኣብ 2008 ኣብ የመን ዘካየደቶ ግጥም ከም ቀዳማይ ሓላው ልዳት ኮይኑ ወኪልዋ። ስምኦን ኣብ 2019 ካብ ኩዕሶ እግሪ ጥሮታ ድሕሪ ምውጽኡ፣ ሃገራዊ ፌደሬሽን ኩዕሶ እግሪ ኤርትራ ብዝገበረሉ ዕድመ መሰረት ነቲ ዝተፈጥረሉ ዕድል ንዘይምኽሳር፣ ምስ ብቕዓቱን ምስ ናይ ጸወታ ወኑን እንከሎ ኣሰልጣኒ ሓላው ልዳት ናይታ ሃገራዊት ጋንታ ኮይኑ ክሰርሕ ተመሪጹ። ስምኦን ኣብ ናይ ጸወታ ግዜኡ ዝተጎናጸፎም ውልቃዊ ዓወታት ምስ እንዕዘብ፣ ኣብ 2004 ከምኡውን ኣብ 2005 ምስ ጋንታ ኣዱሊስ ኣብ ዝነበረሉ ግዜ ብሉጽ ሓላው ልዳት ዞባ ማእከል ኮይኑ ተረቒሑ። ናብ ከረን ምስ ተመልሰ ድማ ንሰለስተ ዓመታት ኣከታቲሉ ብሉጽ ሓላው ልዳት ሊግ ዓንሰባ ኮይኑ ጸብለል ክብል ክኢሉ። ኣብ መጻረዪ ዋንጫ ኣፍሪቃ ኣንጻር ኬንያ ብሉጽ ተጻዋታይ ናይቲ ግጥም ኮይኑ ዝተጸውዐ ድማ ገለ ካብቲ ውልቃዊ ዓወታት ስምኦን ግደ እዮም። ነፍሲ ወከፍ ሓለውቲ ልዳት ዘስግኦም ወይ ዘሸግሮም ኣጥቃዓይ ክህሉ ናይ ግድን እዩ። ንስምኦን ግደኸ ዘሸግሮ ኣጥቃዓይ መን ኮን ነይሩ ይኸውን? ኣብዚ እዋን ብደረጃ ዓለም ኣብ ምጽዋት ዝርከቡ ሓለውቲ ልዳት ኬንዮ ሓደገኛ ፈተነታት ናይ ምድሓን ዓቕሚ ብእግሮም ናይ ምጽዋት ብቕዓት ክህልዎም እዩ ዝምረጽ። ናይ ቅድም ሓላው ልዳት ማንቸስተር ዩናይትድ ዴቪድ ዴሃያ እውን ምስ ብሉጽ ብቕዓቱ ብእግሪ ናይ ምጽዋት ዓቕሙ ድሩት ብምዃኑ ኣብዚ እዋን ብካሜሮናዊ ኣንድሬ ኦናና ተተኪኡ ከም ዘሎ ዝፍለጥ እዩ። ስምኦን ግደኸ ከም ናይ ቅድም ሓላው ልዳትን ከም ናይ ሕጂ ድማ ዓላሚ ሓለውቲ ልዳትን ኣብዚ ጉዳይ እንታይ ሓሳብ ኣለዎ? ምስ ሰገን ኮንስትራክሽን ዝነበሮ ናይ ክልተ ዓመታት ናይ ምስልጣን ሓለውቲ ልዳት ግዜኡ ዛዚሙ፣ ኣብዚ እዋን ኣሰልጣኒ ሓላው ልዳት ኣልታሕሪር ኮይኑ ኣብ ንጡፍ ስራሕ ዝርከብ ስምኦን ግደ፣ ገዲም ሓላው ልዳት ገርግሽ ደበሳይ፣ ብርሃነ ኣርኣያ ብሬታ፣ ዓብዱ ሳልሕ ፈትሸ፣ ዳንኤል ጎይቶኦምን ዮሴፍ ዘራጽዮንን እቶም ብውልቁ ዘድንቖም ሓለውቲ ልዳት ምዃኖም እዩ ዝገልጽ። ኣብ 2008 ምስ ወይዘሪት ገነት ኣብርሃም ቃል ኪዳን ዝኣሰረ ስምኦን ግደ፣ ኣብዚ እዋን በዓል ሙቕ ሓዳርን ኣቦ ኣርባዕተ ቆልዑትን እዩ። ማርከስ ዝኸበርኩም ተኸታተልትና፣ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።